እዞም ንዕዘቦም ሰባይ ኣባ ሚካኤል ይበሃሉ። ኣባ ሚካኤል ኣብቲ ከተማ ብኣጋንንት ዝተታሓዙ ሰባት መናፍስቲ ብምውፃእ እዮም ዝፍለጡ። ኣባ ሚካኤል በቲ ዝገብርዎ ናይ ኣጋንንት ምውፃእ ስርሖም ምስጉንን ብብዙሕ ሰብ ፍቱውን ነበሩ። ካብ ዕለታት ሓደ መዓልቲ ንኣባ ሚካኤል ቴሌፎን ይድወለሎም እሞ ሓንቲ ጓል መንፈስ ሒዝዋ ትሳቐ ከም ዘላ ተነገሮም። ኣባ ሚካኤል ግን እቲ ሰይጣን እንታይ ከም ዝገበራ ምስ ሰምዑ ክኸዱ ፈቃደኛ ኣይኮኑ። ምክንያቱ ኣባ ሚካኤል ብዛዕባ ዝፍልይ ዝበለ መንፈስ ጽቡቕ ገይሮም ዝፈልጥዎ ነገር ስለ ዝነበረ። ብዛዕባ እዚ መንፈስ እዚ ጽቡቕ ኣፍልጦ ዘይነበሮ ኣባ ፒተር ዝተባሃለ ሰብ ድማ ናብታ ሓሚማ ዘላ ጓል ከደ። ኣባ ሚካኤል ብዛዕባ እዚ መንፈስ ዝፈልጥዎ ጉዳይ እምበር ኣዝዩ ሓያል ናይ ዝሙት መንፈስ ምዃኑ ዝመፁ ኣቕሽሽቲ ብዝሙት ኣጋጊዩ ዘስሕት ዓይነት ሓያል ጋኒን ምዃኑ እዩ። እዚ ጀማሪ ዝነበረ ኣባ ፒተር ግን ነገራት ጽቡቕ ገይሩ ከየጽንዐ ናብ ውሽጢ ብድፍረት ኣተወ። ኣባ ፒተር እምበር እቲ ክገብሮ ዝግባእ ኩሉ ጸሎት ገበረላ። ድሕሪ ቁሩብ ደቓየ ግን እታ ሰይጣን ዝሓዛ ጓል ናይ ላዕሊ ገይራቶ ዝነበረት ክዳውንቲ ብምሉእ ኣውፂኣ ረኣየቶ። ብድሕሪ ዝተፈጠረ ነገር ግን እምበርከ ናይ ብሓቂ ቀሺ ድዩ ዘብል ነገር እዩ። ተኸታተሉና። ሰላም ተኸታተልትና። ንሎም መዓንቲ እምበር ዘ ኤክሶርሲዝም ኦፍ ጋድ ዘርእስታ ኣዝያ መሳጢት ፊልም ከምቲ ልሙድ ምልእቲ ፊልም ብሕፅር ዝበለ ክገልጸልኩም እየ። ከም ትፈትዋ ስለ ዘይጠራጠር ላይክ ብምግባር ንጀምራ። ንቻነልና ሓደስቲ ዝኾንኩም ድማ ሳብስክራይብ ጌርኩም ነታ ናይ ደወል ምልክት ብምትንካፍ ቤተሰብ ክትኾኑ ንዕድመኩም። ሰናይ ምክትታል። እታ ፊልም ክትጅምር እንከላ ኣባ ፒተር ዝተባሃለ ቀሺ ናብ ሲስተር ማጋሊ እትበሃል ጓል ክኸይድ ከሎ ተርእየና። እዛ ንዕዘባ ሲስተር ማጋሊ እትበሃል ሰብ ብባልባን ዝተባሃለ ጋኒን ተታሒዛላ። ባልባን ዝተባሃለ ጋኒን እምበር ንደቂ ኣንስትዮ ብብዝሒ ዘጥቃዕ ኮይኑ ንገፀን ድማ ዘፍርሕ መልክዕ ናይ ምቕያር ባህሪ ኣለዎ። እዚ ጋኒን እዚ ነተን ዝሓዘን ኣዋልድ ከድሕን ንዝመፀ ዝኾነ ሰብ ናብ ዝሙት ከም ደፋፍኡ ይገብሮም። ኣባ ፒተር ከምቲ ዝበልኩኹም ብዛዕባ እዚ ጋኒን እኹል ኣፍልጦ ስለ ዘይነበሮ ናብ ኣባ ሚካኤል ዝበሃሉ ቀሺ ይድውል። ኣባ ሚካኤል ኣስዒቦም እቲ ጋኒን ባልባን ምዃኑ ምስ ፈለጡ ከምዘይከዱ ከምዘይሕግዝዎ ነገርዎ። ምክንያቱ ኣባ ሚካኤል ኣብዚ ሰዓት እዚ ኣብ ናይ ጾም ጸሎት ግዜ ስለ ዘየሉ ነዚ መንፈስ ብቐሊሉ ከውፅዎ ኣይክእሉን እዮም። በዚ ምክንያት ኣባ ፒተር ተኽኢሉ ከይተስሕቶም መታን ቀልጢፉ ካብቲ ከባቢ ክጠፍእ ሓበርዎ። ፒተር ግን ናይ ኣባ ሚካኤል ምኽሪ ነፂጉ ናይ ቪድዮ ካሜራ ኮፍ ኣቢሉ ናብ ምውፃእ ኣምርሐ። እዚ ፕሮሰስ ቅድሚ ምጅማሩ ግን ኣብቲ ገዛ ዝነበሩ ሰባት ኩሎም ኣውፅኦም። ኣስዒቦ ኣባ ፒተር ነዚ ክፉእ ጋኒን ከውፅዎ ዝኽእሉ ቃላት እንዳፀውዐ እቲ ርኩስ መንፈስ ካብታ ጓል ክወፅእ ይእዝዞ። ነገር ግን ኣባ ሚካኤል ከም ዝበልዎ ነዚ መንፈስ ንምውፃእ ቀሊል ኣይነበረን። ኣባ ፒተር ጸሎት ኣብ ዝገብሩሉ ሰዓት ማጋሊ ዝነበረቱሉ ዓራት ኣብ ኣየር ክንሰፍፍ ጀመረ። ድሕሪ እዚ ጋኒን ዝሓዛ ማጋሊ ብሓይሊ ነጢራ ንኣባ ፒተር ክትቆርቦ ጀመረት። መጀመርያ ብላዕሊ ዝነበረ ክዳውንታ ተውፅኦ እሞ ኣጥዋታ ክተርእዮ ጀመረት። ኣባ ፒተር ብተግባራት ሲስተር ማጋሊ ወላ እኳ ኣብ ፈተነ ይሃሉ ብዝተኻእሉ ነብሱ ተቋፃፂሩ ፀበል ኣብ ርእሳ እንዳፍሰሰ ጸሎቱ ቀጸለ። ተኾነ ግን እዚ ኩሉ ኣብ ሲስተር ማጋሊ ወልሓንቲ ለውጢ ኣየምፅእ። ኣስዒባ ሲስተር ማጋሊ ዝተረፈ ናይ ታሕቲ ክዳውንታ ኣውፂኣ ባዕላ ንነብሳ ኣብ ቅድሚ ኣባ ፒተር ስጋዊ ስምዒታ ከተርው ጀመረት። ሲስተር ማጋሊ ስምዒታ ኣርብያ ምስ ወድአት ሽዑ ንሽዑ ድቃስ ወሰደ። ኣባ ፒተር ድማ ነገር ኣብ ዝተወድአ መሲልዎ ንሲስተር ማጋሊ ክጽጋዓ ጀመረ። ድሕሪ እዚ ማጋሊ ተመሊሳ ካብ ድቃሳ ነቃሕት እሞ ንኣባ ፒተር ኢዱ ብምሓዝ ናብ ሕፍረተ ስጋ ወሲዳ ተንከፈቶ። ብኡ ንብኡ ድማ ኣስሓተቶ። ኣባ ፒተር ዝዘንግዖ ነገር በታ ካሜራ ኩሉ እቲ ዝካየድ ዝነበረ ነገር ከም ዝቅዳሕ ዘሎ የስተውዓለን። ኣብዚ ሰዓት እዚ እዞም ክልተ ሙሉእ ብምሉእ ኣብ ትሕቲ ባልባን ዝበሃል ርኩስ መንፈስ ወደቑ። እዚ ተኸቲሉ እታ ፊልም ድሕሪ 18 ዓመታት ኢላ ተሰጋግረና። ኣብ ሓደ ዓቢ እስር ቤት ዝሰርሕ ሓደ ሰብኣይ ካብ ኩሉ ካሜራታት ምግቢ ዝበልዑሉ ብያቲ ይእክብ ነበረ። ኣብ ሓንቲ ካብተን ክፍልታት ግን ነቲ መብልዒ ምግቢ ክወስዶ ኢሉ ኢዱ ብታሕቲ ምስ ሰደደ ኣብ ውሽጢ ዘሎ እሱር ኢዱ ነኸሶ። እዚ ሰራሕተኛ ኢዱ ተነኺሱ ጥራሕ ዘይኮነ ክልቲአን ኣጻብዕቱ እውን ተቆሪፀን ወደቐ። ብካልእ ወገን እዛ ፊልም ድማ ኣብ ሓንቲ ገጠር እናነበረ ዝርከብ ኣባ ፒተር ንዕዘብ። ኣባ ፒተር ቅድሚ 18 ዓመት ዝተፈጠረ ብምስጢር ሒዙ ሓድሽ ህይወት ጀሚሩ ይርከብ። እንተኾነ ግን ናይ ጌግኡ ጣዕሳ ክወፃሉ ስለ ዘይከኣለ ዝበዝሐ ግዜ ኣብ ቤተ ክርስቲያን ዘይኮነ ኣብ ማዕበይ ዘኽተማት ቆልዑ ከሕልፎ ጀመረ። ኣብዚ ዓዲ ንምግቢ ንዝኾኖም እኽሊ ኣብኡ ብዝፈረየ ፍርያት እዮም ዝመሓደሩ ነይሮም። ካብ ዕለታት ሓደ መዓልቲ ካብቲ ሕርሻ እንዳተመለሱ እንከለዉ ሓንቲ ኣዝያ ዝተጨነቐት ሰበይቲ ናብኦም ገጻ መፀት። እታ ሰበይቲ ንኣባ ፒተር ወዳ ከም ዝሓመማ ነጊራ ናብ ገዛ ሒዛቶ ኸደት። ወዳ ነዛ ሰበይቲ ኣዝዩ ብከቢድ ሕማም እዩ ተታሒዙ። ኣባ ፒተር ድማ ፀበል ለኺ ጸሎት ወላ ተገበረሉ ወልሓንቲ ለውጢ ክርኢ ኣይከኣለን። ካልእ ኣማራፂ ስለ ዘይነበሮም ነቲ ቆልዓ ሒዞሞ ናብ ሕክምና ኸዱ። ኣብቲ ሕክምና ሓደ ሓኪም ነበረ፣ ዶክተር ኔልሶን ይበሃል። እዚ ዶክተር ንፔተር ብተመሳሳሊ ሕማም ቅድሚ ሕጂ 4 ቆልዑ ከም ዝመትዎ ይነግሮ። እንተኾነ እቲ ሕማም እንታይ ምዃኑ ከመይ ገይሩ እቲ ሕማም ከም ዝቐትሎም ዛኪት ዝተፈለጠ ነገር የለን። ፒተር ኣስዒቡ ብዛዕባ እዚ ሕማም ምስ ሰምዐ ጸሎት ክገብር ናብ ቤተ ክርስቲያን ይምራሕ። ኣባ ፒተር ሕጂ እውን ከምዚ ኢሉ እዩ ዝኣምን። ቅድሚ 18 ዓመታት ዝገበርኩ ሓጢኣት ኣብ ከባቢ ንዘለዉ ሰብ የሳቅዮም ኣሎ ኢሉ እዩ ዝኣምን ነይሩ።
ዶክተር ኔልሶን ፔተር ሙሉእ ብምሉእ እንታይ ከም ዝገበረ እኮ እንተዘይፈለጠ ዝኾነ ይኹን ግን ሰይጣን ኣጋጊካ ኢኻ ፈጺምካዮ ክንዚ ነብስኻ ኣይትውቀስ ክብል ከጸናንዖ ከሎ ንዕዘብ። ኣባ ፒተር ግን ክሳብ መጨረሻ ሰላም ክህበኒ ኢሉ ዝሓሰቦ ውሳኔ ወሰነ። ንሱ ከዓ ናብቶም ሊቀ ጳጳስ ሞንሲዮር ብምኻድ ንስሓ ምእታው ነበረ። ካብዚ ቀፂሉ ኣባ ፒተር ናብ ሊቀ ጳጳስ ሞንሲዮር ኸደ። እምበኣር ኣባ ፒተር ኩሉ እቲ ዝገበሮ ነቶም ሊቀ ጳጳስ ብምሉኡ ብኣፉ መንጋር የድልዮን እዩ። ምክንያቱ ኣብታ ዝተጋገየላ መዓልቲ ኩሉ ነቲ ዝተፈጠረ ነገር ብቪድዮ መልክዕ ስለ ዝተቐድሐ ከይዱ ነታ ቪድዮ ጥራሕ ክህቦም ወሰነ። ኣብዚ ሰዓት ሊቀ ጳጳስ ሞንሲዮር ንኣባ ፒተር ፈትዎ ስለ ዝነበሩ ኣበይ ሞ ከማኻ ዝበሉ እንተዝበዝሑ እንዳበሉ ከድንቕዎ ንርኢ። እዞም ሊቀ ጳጳስ ንፔተር ኣዝዩ ዓብ ክብሪ ኣለዎም። ንኣባ ፒተር ልክዕ ከም ጻድቃን ይርእይዎ ነበሩ። ስለዚ ከዓ ቅድሚ ኣባ ፒተር ናብ ንስሑ ምእታው እቶም ሊቀ ጳጳስ ነቶም ዘኽታማት ቆልዑ ንምዕባይ ሓገዝ ዝኸውን ናይ ገንዘብ ቼክ ኣቐበልዎ። ኣባ ፒተር ኣብቲ ቼክ ዝተጻሒፉ ዝነበረ መጠን ገንዘብ ምስ ረኣየ ንኽናሳሕ እውን ዓቕሚ ሰኣነ። ሓሳቡ ቀይሩ ድማ ነታ ካሴት መሊሱ ኣቐመጠ። ብዝገበሮ ጌጋ ድማ ንነብሱ ባዕሉ ክራገም ጀመረ። ኣባ ፒተር ከም ልሙድ ጸሎት ክገብር ናብ ቤተ ክርስቲያን ከደ። ጸሎት እንዳገበረ ድማ ድምፂ ሰምዐ እሞ ነገር ክፍትሽ ናብ ውሽጢ ቤት መቕደስ ምስ ኣምርሐ እቲ ኣብኡ ዝነበረ ዓብ ናይ ኢየሱስ ክርስቶስ ምስ መስቀሉ ሓወልቲ የለን። ነቲ ሓወልቲ እንዳደለየ ድማ ኣብ ሓደ ኩርናዕ ሓደ ሰብ ተጸጊዑ ክበኪ ተዓዘበ። እዚ ዝበኪ ዘሎ ፍጡር ናብኡ ገጹ ክጽጋዕ ጀመረ። እቲ ናይ ኢየሱስ ክርስቶስ ሓወልቲ ጋኔን ኣትይዎ ክንቀሳቐስ ይጅምር እሞ ንኣባ ፒተር ከጥቋዕ ይጅምር። እዚ ኩሉ ግን ብሕልሚ እዩ ዝረአየ ነይሩ። ካብቲ ክፉእ ሕልሚ ክበራበር ዝኸኣለሉ ምኽንያት ካብ ቤት ማእሰርቲ ብዝተደወለሉ ደወል ነበረ። ሓደ ካብቶም ኣብቲ እስር ቤት ዝሰርሑ ሓንቲ ካብተን እሱራት ብውልቂ ንዕኡ ብፍሉይ ክትረኽቦ ከም ትደሊ ይነግሮ። ናይ ዛጓል ነገር ኣስደማሚ እዩ። ኣይትበልዕ ኣይትሰቲን ንሳት ደልዮ ንዓኻ ንምርካብ ጥራሕ ይበሎ። ጉዳይ ኣብ ኣባ ፒተር ጥራሕ ዝፍታሕ ስለ ዝኾነ ብቕልጡፍ ክመጽእ ነገሮ። ኣባ ፒተር ድማ ናብቲ እስር ቤት ከደ። ኣብኡ ተሸግሮም ዘላ ጓል ኤስፕራንዛ ትበሃል። እዛ ጓል እዚኣ ናይ ሓደ ፖሊስ ህይወት ኣጥፊኣ እያ። ኣቐድማ ኣቢሉ ነቲ መብልዕ መግቢ ክወስድ ኢዱ ዝሰደደ ክልተ ኣጻብዕቱ ዝቖርጦመቶ ጓል እዚኣ እያ። ኣባ ፒተር ብዛዕባ ኤስፕራንዛ ኩሉ ምስ ዓለልዎ ናይ ኣእምሮ ሕመምቲ ዘይኮነት ብጋኒን ከም ዝተተሓዘ ተረድአ። ነዛ ጓል ዝሓዘ ጋኒን ሕጂ እውን እቲ ባልባን ዝተባሃለ ርኩስ መንፈስ እዩ። ልክዕ ቅድሚ 18 ዓመት ንሲስተር ማጋሊ ሒዝዋ ዝነበረ ዓይነት ስምዒት ዝቕስቀስ ጋኒን ንኩሎም ነቶም ኣብ ቅድሚኣ ጠጠው ኢሎም ዝነበሩ ከተስሕቶም ብዙሕ ፈተነ ገበረት። ነገር ግን ኣባ ፒተር ናብ ጸሎቱ ቅድሚ ምእታው ኣዲኣኒ ኤስፕራንዛ ትመጽእ። ኣዲኣኒ ኤስፕራንዛ እታ ቅድሚ 18 ዓመት ንኣባ ፒተር ዘስሓተቶ ሲስተር ማጋሊ እያ። እዛ ኣብ እስር ቤት ዘላ ኤስፕራንዛ ጓሉ ንኣባ ፒተር እያ ማለት እዩ። ሲስተር ማጋሊ ኣስዒባ ንኣባ ፒተር ንሓጢኣቱ ፍትሓት ክረክብ እንተኾይኑ ንኤስፕራንዛ ማለት ጓሉ ካብቲ ጋኒን ነጻ ተውፂዋ ጥራሕ ምዃኑ ነገረቱ። ኣባ ፒተር ብዝሰምዖ ነገር ተጨኒቑ ንገዝኡ ኸደ። ክድቅስ ዋላ እንኳ እንተፈተነ እቲ ኩሉ ግዜ ኣብ ሕልሙ እንዳመፀ ዘሸግሮ ርኩስ መንፈስ ድቃስ ከልኦ። ንሱ ጥራሕ ዘይኮነ እቲ ጋኒን ሓኒቑ ቆትሎ እውን ፈተነ። ኣባ ፒተር ዝገበረ ገይሩ ተጋፊጡ ሕልሚ ምዃኑ ንነብሱ ኣእሚኑ ተበራበረ። ናብ ካልእ ሲን ተሰጋግረና እሞ ኣባ ፒተር ብንግሁ ቤተ ክርስቲያን ከደ። ብዘይተፈልጠ ሕማም ተታሒዙ ኣባ ፒተር ናብ ሕክምና ዝወሰዱ ቆልዓ ከም ዝሞተ ተነገሮ። ናይዚ ቆልዓ ሞት በዚ ዘይተፈለጠ ሕማም ንዝሞቱ ቆልዑ ናብ 5 ክውስኽ ኣኽኣሎ። እንተኾነ ግን እዞም ዶኳተር ናይዚ ሕማም ሽም እንታይ ምዃኑ ከማን ክፈልጡ ኣይከኣሉን። ኣብ ካልእ ሲን ድማ ከም ንዕዘቦ ኣባ ፒተር ናብቶም ሊቀ ጳጳሳት ከደ። ብዛዕባ ኣብቲ እስር ቤት ዘላ ኤስፕራንዛ ሙሉእ ሓበሬታ ሃቦም። ኣስዒቡ ኣባ ፒተር ነቲ ጋኒን ካብኣ ከውፅኦ ነቲ ሊቀ ጳጳስ ፈቓዱ ሓተተ። ሊቀ ጳጳስ መንሱር ድማ ተሰማምዑ። ኣብ ርእሲኡ ክሕግዘካ መታን ኢሎም ድማ ንኣባ ሚካኤል ከም ዝመጽእ ገበሩ። ኣባ ሚካኤል ድማ ብናይ ሊቀ ጳጳስ ትእዛዝ መሰረት ኣብ ሜክሲኮ ተራእዩ። ኣብ ዓለም ሙሉእ ኣጋንንቲ ብምውፃእ ንፉዓት ካብ ዝነበሩ ሓደ ኣባ ሚካኤል እዮም። ኣብ ርእሲኡ ካልእ ሰብ በዚ ስጋዊ ስምዒትን ምቕስቃስ ዝፍለጥ ባልባን ዝተባሃለ መንፈስ ንመጀመርያ ግዜ ዝሰዓርዎ እዞም ትርእይዎም ኣባ ሚካኤል እዮም። ስለዚ ከዓ ኣባ ፒተር ነዚ ንኤስፕራንዛ ሒዝዋ ዘሎ ጋኒን ኣባ ሚካኤል ከውፅዎ ብምዃኖም ሙሉእ ብምሉእ ተኣማመነ። ካብታ ቆልዓ እቲ ጋኒን እንተወፂላ ሓጢኣቱ ምስኡ ክጠፊ ኢሉ ስለ ዝሓሰበ ኣባ ፒተር ነታ ቪድዮ ካሴት ኣብ ሓዊ ኣቃጸላ። እንዳቃጸላ እንከሎ ብሓሳቡ ናብታ መዓልቲ ከይዱ ነገራት ክዝክር ጀመረ። ለካ ኣብታ መዓልቲ ዝተጋገየላ እቲ ጋኒን ናብ ውሽጢ ኣባ ፒተር ኣትዩ ነይሩ እዩ። ሲስተር ማጋሊ ክጠንሰሉ ዝኸኣለት ኣጋጣሚ እውን ነበረ። ብኡ ንብኡ ግን ኣባ ፒተር ጸሎት ብምግባር ናይ ኢየሱስ ክርስቶስ ስም ብምጥቃስ እቲ ርኩስ መንፈስ ከውፅኦ ክኢሉ ነይሩ። ካብዚ ቀፂሉ ኣባ ሚካኤል ናብ ፒተር መፁ። ኣባ ፒተር ክድቅስ ከም ዘይከኣለ መናፍስቲ ድቃስ ከም ዝኸለዎ ነገሮም። ኣባ ሚካኤል እዚ ምስ ሰምዑ እቲ ባልባን ዝተባሃለ ጋኒን ናብኡ ከኣቱ ፈተነ ይገብር ከም ዘሎ ነገርዎ። ምስ ተቐሺ ምዃኑ እቲ መንፈስ ናብኡ ተኣትዩ ብጣዕሚ ኣሸጋሪ ስለ ዝኸውን ብጸሎት ሓያል ክኸውን ተማሕፀንዎ። ናብ ካልእ ሲን ተሰጋግረና እሞ ሲስተር ካሚላ እተባሃለት ሰብ ኣብቲ ቤት መቕደስ ጸሎት እንዳገበረት የርእየና። ድንገት ኣብ ግንባራ ደም ክነጥብ ጀመረ። ርእሳ ኣቕና ዓቢላ ምስ ጠመተት ድማ እቲ ኣብ ቅድሚኣ ዝነበረ ናይ መላእኽቲ ሓወልቲ ተሰወረ።
ኣብቲ ቤት መቕደስ ዘፍርሕ ድምፅታት ክሰምዕ ጀመረት። ነቲ ድምፂ ተኸቲላ ምስ ከደት ድማ ህይወት ዘይብሉ ናይ ህፃን ሬሳ ረኣየት። ካሚላ እዚ ምስ ረኣየት ብኣውያት ነቲ ቤት መቕደስ ኣብ ክልተ ገበረቶ። በዚ ሰዓት እዚ ድማ ናይ ቀደም ዝተሰወረ ሓወልቲ ናይ ሰይጣን መልክዕ ሒዙ መጻ። እቲ መንፈስ ንካሚላ ናብ ሓደ ጸልማት ክፍሊ ጎቲቱ ኣእተዋ። ካሚላ ካብቲ ጸልማት ክፍሊ ምስ ወፀት ሙሉእ ብሙሉእ ብጋኒን ተታሒዛ ነበረት። ነቶም ኣብኡ ዝነብሩ ዘኽተማት ቆልዑ ከተጥቅዖም ድማ ናብኦም ኣበለት። ኣብዚ ሞት ሲስተር ማጋሊ ንካሚላ ጠጠው ከተብላ ክትቃለስ የርእየና። ናይዘን ክልተ ኣውያት ድምፂ ዝሰምዑ ክልቲኦም ኣባ ፔተርን ሚካኤልን ናብቲ ቦታ መፂኦም ነቲ መንፈስ ብጸሎት ክሕዝዎ ጀመሩ። እቶም ብውፃእ ኣጋንንቲ ሓያል ዝኾኑ ኣባ ሚካኤል ነቲ ጋኒን ካብ ካሚላ ብቐሊሉ ከውፅዎ ኸኣሉ። እቲ ዝቕፅል ስርሖም እምበር ኣብ እስር ቤት እትርከብ ኤስፕራንዛ ካብቲ ጋኒን ነፃ ምውፃእ እዩ። ኣብኣ ንዘሎ ርኩስ መንፈስ ባልባን ንምግፋጥ ናብኣ ኣምርሑ። ኣባ ሚካኤል ኣስዒቦም ብዛዕባ መንፈስ ባልባን ብዝበለፀ ንኽርድኡ ንኤስፕራንዛ ከዘራርበዋን ንውሽጢ ኣተዉ። እንተኾነ ንሳ ግን ዝሓተትዋ ሕቶ ሓንቲ መልሲ ከይሃበት ናታ ድሌት ምስ ኣባ ፒተር ጾታዊ ርክብ ምግባር ምዃኑ ነገረቶም። ክሳብ ኣብዚ ተሪኢኹማ እዛ ፊልም ፈቲኹም ኣለኹም ማለት እዩ። ንዓኹም እውን ዕረፍቲ ክኾነኩም ነዛ ቪድዮ ጠጠው ኣቢልኩም ሳብስክራይብን ላይክን ጌርኩም ተመለሱ። ንዓኹም ቀሊል ዝኾነ ሳብስክራይብ ላይክ ምግባር ንዓና ኣዝዩ ይሕግዘና እዩ እሞ ምትብባዕኩም ኣይፈለየና። ናብ መደበይ ክመልሰኩም። ካብኡ ኤስፕራንዛ ምስ ኣባ ሚካኤል ክትዘራረብ ስለ ዘይከኣለት ኣባ ሚካኤል መእተዊ ሲኢኖም ብጭንቀት ናብ መሬት ወደቑ። ንሳ ስዒባ ናይቶም ኣባ ምውዳቕ ኣጋጣሚ ተጠቂማ እዝኑ ነኸሰቶ። ዝኸፍአ ጉድኣት ቅድሚ ምውራዳ ግን ዶክተር ኔልሰን ናይ ማዕገሲ መርፍእ ወግኣ። እቲ መድሃኒት ንዘሸገርዎም ሕሙማት ኣደንዚዙ ብምድቃስ ይሕግዞም። ካብቲ ክፍሊ ብህይወት ተሪፎም ወፂኦም ብዛዕባ ዝቕፅል ውጥኖም ይማኸሩ ኣለዉ። እዞም ኣቕሽሽቲ ነቶም ሰራሕተኛታት እቲ ቤት ማእሰርቲ ነቲ ጋኒን ንምሓዝ ኩለን እተን ኣብኡ ዘለዋ ሕሙማት በቲ መድሃኒት ተወጊአን ከም ዝድቅሳ ክግበር ከም ዘለዋ ሓበርዎም። እንተኾነ ንኹለን ኣብ ሓደ ግዜ ከም ድቅሳ ክግበር ስለ ዘይከኣል ንኹለን ኣውፂኦም ኤስፕራንዛ ጥራሕ ኣብኡ ከም ትተርፍ ክገብሩ ሓሰቡ። እቶም ሓለፍቲ ግን ነዚ ሓሳብ ኣይተቐበልዎን። ምክንያቱ ኣብዚ እስር ቤት ዝርከባ እሱራት ሓደገኛታትን ካብ ኖርማል ዝበሃል እስር ቤት ብትር ዝበለ ክእሰራ ተላኢኸን ዝመጻየን ነይረ። ብቐሊሉ ካብ ካሜራ ናብ ካሜራ እኳ ከግዕዝዎን ኣይከኣልን እዩ ነይሩ። ስለዚ እዚ ተገይሮም ንኹሎም ኣብ ሓደጋ ስለ ዘእቱ ንሓሳብ እቶም ኣቕሽሽቲ ኣይተቐበልዎን። ኣስዒቦም ሓንቲ ኣማራፂ ዘላቶም ንኹለን ኣቐዲሙ ንኤስፕራንዛ ዝወጋዕ ዓይነት መድሃኒት በብሓደ ክወግዎን እዩ። እቶም ኣባ ሽሕ ግዜ ምስ እምነቶም ዝጻረር ወላድ ኣይኹን እምበር ካልእ መፍትሒ ስለ ዘይብሎም ተሰማምዑ። ንጽባሒቱ ንጎ ዶክተር ኔልሰን ኣብ ነፍሲ ወከፍ ካሜራ እንዳኣተወ ንኹለን ክወግአን ጀመረ። ካብኣተን ሓንቲ ጽብቕቲ ጸሎተኛ ቆልዓ መድሃኒት ክወግዋ ኣተዉ። ካብኡ ንኹሎም ኣታሊላ ነቲ መፍትሒ ናይ እስር ቤት ሰረቐቱ። ኣብዚ ሰዓት እዚ ኩለን እተን እሱራ ስለ ዝደቀሰ ነቲ ጋኒን ንምሓዝ ተበገሱ። ቀፂሎም ቀጥታ ናብ ናይ ኤስፕራንዛ ክፍሊ ምስ ኣምርሑ ኤስፕራንዛ ግን ኣብኡ የላን። ብኻልእ ወገን እዛ ፊልም ከም ዘርእየና ዶክተር ኔልሰን ኣብቲ እስር ቤት እንዳዞረ ከሎ ኩሉ ማዕጾታት ከም ዝተኸፈቱ ተዓዘበ። ቅድሚ ከይዱ ምንጋሩ ድማ ኩለን እተን በቲ መንፈስ ዝተተሓዛ ኣዋልድ ኣጥቅዖ። ብዙሕ ከይጸንሐ እቶም ክልተ ኣባ ረኸቦ። ካብኡ ከይተንቀሳቐሱ ድማ እተን ኣዋልድ ንዖኦም እውን ከጥቅዓ ከበቦም። ኣባ ሚካኤል ወላ እኮ ጸሎት እንተገበሩ ለውጢ ክርእዩ ኣይከኣሉን። ኣብዚ ሰዓት እዚ ናይቶም መናፍስቲ ሓለቓ ዝኾነት ጋኒን ናብኦም ገጻ ኣብ ዝመጸትሉ ሰዓት ክልቲኦም ኣቕሽሽቲ ፈሪሖም ሃዲሞም ኣብ ሓደ ክፍሊ ምስ ኣተዉ ኣባ ሚካኤል ንኣባ ፔተር ሕቶ ሓተትዎ። ከምዚ ዓይነት ዝፍጠረሉ ምኽንያት ሓጢአተኛታት እንተኾይንና ጥራሕ ይበልዎ። ሽዑ ኣባ ፒተር ቅድሚ 18 ዓመታት ዝገበሮ ሓጢአት ኩሉ ተናዘዘ። ኣባ ሚካኤል እዚ ምስ ሰምዑ እዚ ከቢድ ሓጢአት እዩ፣ ኣብዚ ሰዓት እዚ ነዞም ኣጋንንቲ ምስዓር ዘይሕሰብ ይበልዎ። ፒተር ግን ሓጢአቱ ስለ ዝተናዘዘ ጸሎቱ ከም ዝሰርሕ ኣመነ። እንተኾነ ኣባ ሚካኤል ከምዚ ዓይነት ሓጢአት ዝፈጸመ ቀሺ ብቐሊሉ ከም ዘይመሓር ነገርዎ። ድሕሪ እዚ ባልባን ምስዓር ዓቐብ ምዃኑ እንዳነገርዎ ኣፍ ሞት በፂሖም ተዳኺሞም ክወድቁ ንዕዘብ። ቅድሚ ምማቶም ድማ ሓደ ምኽሪ ለገሱሉ። ብዝኾነ ምኽንያት ምስ ጋኒን ኣብ ስምምዕ ከይተኣቱ ሓደራ ኢሎም ተፋነውዎ። ኣብዚ ሰዓት ኩለን እተን መንፈስ ዘጥቃዕን ኣዋልድ ናብቲ ክፍሊ ኣተዋ። ኣባ ፒተር ድማ ኣምሊጡ ኣብ ካልእ ክፍሊ ኣትዩ ማዕጾ ሓፀዎ። ቅድሚ 18 ዓመታት ዝሰርሖ ሓጢአት ብቪድዮ መልክዕ ኣብ ሞባይሉ ቀዲሑ ናብ ሊቀ ጳጳሳት መንሲር ሰደዶ። ድሕሪ ምስዳዱ ድማ መስቀሉ ሒዙ ወፂኡ ብጸሎት ነቶም ኣጋንንቲ ከኣስሮም ጀመረ። ሓጢአቱ ሙሉእ ብሙሉእ ስለ ዝተናስሐ ነቶም ኣጋንንቲ ኣብ ትሕቲ ቁፅፅሩ ኣእተዉ። ሓንሳብ ግን ኣባ ፒተር ከይስተውዓለሉ ሓደ ካብቶም ኣጋንንቲ ብድሕሪኡ መፂኡ ሃርሞ ርእሱ ስሒቱ ወደቐ። ምስ ነቐሐ ድማ ብብዙሕ ሰንሰለት ተኣሲሩ ብኣጋንንቲ ተኸቢቡ ተስአ። ኣጋንንቲ ከውፅእ ዝኸደ ኣባ ፒተር ብኣንጻሩ እቶም ኣጋንንቲ ናብኡ መንፈስ ይእትውሉ ኣለዉ። እዚ ተግባር ናይዞም ኣጋንንቲ ንኣባ ፒተር ኣብ ከቢድ ቃንዛ ኣተዎ። እዚ ከምዚ ኢሉ ከሎ ሲስተር ካሚላ ኣብቲ መደቀሲ ዘኽታማት ቆልዑ እንከላ እቶም ቆልዑ ሃንደበት ከንቀጥቅጡ ጀመሩ። እዚ ዝገብሩ ዘለዉ ከምኡውን ነቶም 5 ቆልዑ ዝቐተለ ሕማም ዘይኮነ ናይ ዝባልባን ዝበሃል ጋኒን ልኡኻት መንፈስ እዮም። ብተመሳሳሊ ሕጂ እውን ካሚላ በቲ ጋኒን ተታሕዘት።
ንኣባ ፒተር ዝሓዝዎ መናፍስቲ ድማ ኢዱ ክህብ ኣብ ውሽጡ ክኣትዉ ይሓትዎ ኣለዉ። ብዙሕ ግዜ ግን ወላ ተፈተኑ ኣባ ፒተር ብጸሎቱ ክጋፈጦም ጀመረ። ቀጺሉ እዛ ንዕዘባ ጋኒን ዝሓዛ ጓል እቶም ቆልዑ ይሳቀዩ ከም ዘለዉ ነገረቱ። ንሱ ድማ ሓይሊ ብዝተሓወሶ ኣበርቲዑ ክጽሊ ጀመረ። ኣብዚ ጸሎቱ ምኽኣል ሰኣንሙ ኣስዒሞም ድማ ንኣባ ፒተር ስምምዕ ኣቕረብሉ። ጸሎቱ ጠጠው ኣቢሉ ነፃ እንተሰዲድዎም እቶም ቆልዑ ብህይወት ክተርፉ ከም ዝኾኑ ነገርዎ። ጸሎቱ ጠጠው እንተዘያቢሉ ግን ነቶም ቆልዑ ኩሎም ቆትሎም ምዃኑ እቲ ባልባን ዝበሃል ጋኒን ንፒተር ነገሮ። ኣብዚ ሰዓት እዚ ኣባ ሚካኤል ዝበልዎ ምስ ጋኒን ዝኾነ ስምምዕ ከይትገብር ዝበልዎ ምኽሪ ሸለል በሎ። ምስቲ ጋኒን ተሰማሚዑ ህይወት ናይቶም ቆልዑ ንምትራፍ ወሰነ። ልክዕ ነዚ ውሳኔ ምስ ወሰነ ኩሎም እቶም ቆልዑ ናብ ንቡር ተመለሱ። እቲ ጋኒን ባልባን እውን ካብ ጓሉ ኤስፕራንዛ ወፂኡ ተሰወረ። በቲ ዝገበሮ ደፋር ውሳኔ ስምምዕነት ምስ ጋኒን ድማ ናይ 112 ህፃናት ህይወት ከትርፍ ከኣለ። ብድሕሪ እዚ እምበኣር ኣባ ፒተር ኣብ መራኸቢ ብዙሓን ከም ቅዱስ ክረኣዩ ጀመሩ። ሊቀ ጳጳስ መንሱር እውን ድሕሪ ናብኡ ምምጾም ነቲ ዝሰደደሎም ቪድዮ ከም ዘጥፍእዎ ነገርዎ፣ ምክንያቱ ሓጢኣቱ ኩሉ ስለ ዝተሓደገሉ። ኣብ ርእሲ እቶም ሊቀ ጳጳስ ንፒተር ኣብ ውሽጢ ቫቲካን ከም ኣማኻሪኦም ኮይኑ ክሰርሕ ዕድመ ኣቕረብሉ። ኣባ ፒተር ድማ ደስ እንዳበሎ ድሕሪ ነዊሕ ዓመታት ናብ ናይ ቤተ ክርስቲያን ኣገልግሎቱ ተመለሰ። እታ ፊልም ኣብዚ ተበቅዕ እንተፈቲኹማ ላይክ ሃብዋ፣ ንቻነልና ሓደሽቲ ዝኾንኩም ድማ ሰብስክራይብ ጌርኩም እታ ደወል ብምጥዋእ ቤተሰብ ኩኑ ንብለኩም። ኣብ ዝቕጽል ብኻልእ መደብ ክሳብ ንራኸብ ሰላም።